ሰናይ መምሕዳር ንምስፋን ሰናይ ተወግሶን ቃልስን የድሊ ህዝብና ካብ ነዊሕ ዘበናት ኣትሒዙ ብሰንኪ ሕሉፋት ገዛእት ደርብታትን ኣለናልካ ዝብልዎ ውልቀ መራሕትን ሰናይ መምሕዳር ዝብልዎ ነገር እንትርፊ ብዘረባ ኣብ ተግባር ተጠቒሙሉ ይፈልጥን ታሪክ ከም ዝነግረና ሃገርና ናይ ነዊሕ ዘበናት ስልጣነ ከም ዘለዋ እኳ ዝንገረላ እንተኾነ ነዚ ምስ ዓለማት ተርታ ቕሚጥዋ ዝነበረ ስልጣነን ምዕባለን ከም ዘለዎ ዓቂባን ቅድሚት ከይትምርሽ ግን ከም ዓብዪ ዕንቅፋት ኮይኑ ድሕሪት ክትተርፍ ዘኽእላን ሕዚ እውን ብዝተጠናኸረ መንገዲ ዝቕፅል ዘሎን ጉዳይ ስእነ ሰናይ ምምሕዳር ምዃኑ ዘማተ ኣይኮነን። ሕሉፋት ገዛእቲ ማለት ስርዓት ሃይለ ስላሴ ይኹን ስርዓት ደርጊ የካይድዎ ዝነበሩ ናይ ኣገዛዝአ ብልሓት ህዝቢ ከም ህዝቢ ብኸመይ ሰጥለበጥ ኢሎ ብትሕተና ተማእዚዙን ተገዚኡን ይኸይድ እምበር ሰብኣውን ዴሞክራስያውን መስርሕ ዓንቢቡ ህዝብታት ብዘይ ዝኾነ ኣፈላለየ ብሃገሮም ሰሪሖም ክነብሩ ብዘይኣድልዎ ኣብ ቅድሚ ሕጊ ክህዳነዩ ዝመሰሎም ክዛረቡን ክቃወሙን ብዝኽእልሉ መንገዲ ዝካየድ ኣይነበረን። ስለ ዝኾነ ድማ እዞም ጸረ ህዝቢ ስርዓታት ኣብ ልዕሊ ህዝቢ ብዘብፅሕዎ ዝነበሩ መለክዒ ኣልቦ ግፍዕታት ብቕልፅም ህዝብታት ክዓኑን መሰረቶም ክንቀልን ግድን ስለ ዝነበረ ኩሉ ህዝቢ ኢትዮጵያ ብዘካየዱ ቃልስን ዝኸፈሎ ረዚን መስዋእትን ስርዓቶም ክእል ኽኢሉ እዩ። እቲ ዘገርም ግን እቶም ኣብቲ ሕሉፋት ስርዓታት ገስገስቲ ሓይልታት ኮይኖም ኣንጻር ዝነበሩ ገዛእቲ ንዓመታት ምስ ህዝቢ ወጊኖም ዝቃለሱ ዝነበሩ ውልቀ ሰባት ስልጣን ምስ ሓዙ ብዝገደደ መልክዑ ናብ ጸረ ዴሞክራስያዊ ኣረኣያታት ጥሒሎም ጸረ ህዝብን ሃገርን ጠጠ ክብሉ ምውቃዖም እዩ። እዞም ኣብ ስልጣን ዘለዎ መራሕቲ ኣብ እዋን ስርዓት ደርግነት ዝነበረ ወተሃደራዊ መራርሓ ተቃይሞምን ስልጣን ናብ ህዝቢ ይሰጋገር ንዝብል ጭርሖ ደጊፎምን ኣብ ሕወሓት ኢሃፓ ኢህዴን ኦህዴድን ካልኦት ኣብቲ ግዜ ምስ ዝነበሩ ውድባት ኮይኖም ዝቃለሱ ዝነበሩ ሓይልታት ምንባሮም ኩሉ ህዝቢ ኢትዮጵያ ይፈልጦም እዩ። ስለምንታይ እዩ እቲ ዝነበረ ኩነታት ምስ ተቐየረ ብዙሓት ጀጋኑ ደቂ ህዝቢ ህይወቶም ምስ ከፈሉን ዘይተኣደነ ንብረት ህዝብን ሃገርን ምስ ዓነወን ኣብ ክንዲን ሃገር ከድሕን ዝኽእል መንግስቲ ዝትካእ ብዝበኣሰ ሃገር ከጥፍእን ክዕኑን ዝተበገሰ ስርዓት ክመጽእ ኢሉ እወ ስለምንታይ ንኣስታት 23 ዓመታት መመላእታ ኣብ ሃገርና ጨና ስርዓተ ሰናይ ምሕዳር ክረአን ለውጥታት ክመጽእን ዘይከኣለን ኣብ ዝብል ሕቶ ኣቲና እንተ ደኣ ክንርኢ ፈቲና ውልቃዊ ናይ ስልጣን ህረፍ ዝነበሮም ተቓለስቲ እምበር ስልጣን ካብ ውልቀ መራሕቲ መንዚዖም ናብ ህዝቢ ንኸመሓላለፉ ኣብ ህሊእኒኦም እውን ኣይነበረን ዝብል መልሲ ዝገልጾም እዩ ዝኸውን። ኣብ ሃገርና ብዛዕባ ሰናይ ምምሕዳርን ኣጠቓላሊ ናይ ዴሞክራሲ መሰላትን ዘሎ ህሉ ኩነታት ኣብ ዝምልከት ዘይተኣደኑ ኣኼባታትን ገምጋማትን ከም ዝካየዱን ኣብ ፈነወ ዝተፈላለዩ ሚድያታት ስርዓት መዓልታዊ ዝረበሉን ይረአይን እዮም። ብኣንጻሩ ድማ ህዝቢ ፍትሒ ስኢኑ መሰል ተሓሪምዎ ብኣኼባን ግምጋምን ዓቕሉ ጸቢብዎ መረበቱ ገዲፉ ፍቐድኡ ፋሕፋሕ ዝብለሉን ንዝለዓለ ውርደትን ሽግርን ዝተቓልዐሉ ግዜ እዩ ዘሎ። እቲ ኣብ ሃገርና ዘሎ ጭቡጥ ሓቂ እዚ እንዳሃለወ ስለምንታይ እዩ ኮነ ኢልካ ንገዛእ ህዝብካ ንምድንጋር ወግሐ ጸብሐ ንሰናይ ምምሕዳር ማእኸል ዝገበረ ናይ ፍኸራን ዳንኬራን ነጋሪት ዝውቃዕ ሓሰት እንተደጋገም ሓቂ ይመስል ከም ዝበሃል ነቶም ብዛዕባ ኣብ ሃገርና ዘሎ ሓቃዊ መረዳእታ ዘይፈልጡ ከደናግሮም ይኽእል ይኸውን። እንተቲ ኣብ ትሕቲ ስርዓት ይህወደ ኮይኑ ዝሳቐ ዘሎ ብዱል ህዝቢ ግን ሰናይ ምምሕዳር ዝሰፍን ብሰናይ ተወግሶን ቃልስን እምበር ብኣኼባን ገምጋምን ጥራይ ከም ዘይኸውን ስለ ዝፈልጥ ብተራ ሃለውለው ካድረታት ስርዓት ሕወሓት ይህወደግ ዝደናገር ኣይኮነን።